Okay, a large screen size is preferred. Would you also prefer a particular operating system, such as Windows or Mac OS? Yeah, I prefer Windows. Okay, Windows is your preferred operating system. With that information, I can look into some specific recommendations for you. Okay. سلام تخاتلتي فيفيد شو كمي كنيكم سلام كتلونا تمنخو مساهم زلخو سمرا لما خا أزيو أقداسن مهارن زبالكو مدب حيزلكو مسألهو علوم مدبنا بزعبا AI ويكا Artificial Intelligence يكخون أوكي فلتا زالنا مجمرة AI مالت كم سمو Artificial كوينو هذا السب سرحو بلحو كوينو لكع كم سب عينت كوينو مسابات كرارادان سبا زبالو كسرحن كغمرن زخيل عينت انتليجنت ويكا حدا بلحي مالتي إذا حجي مس كمبيوترات ويكا كم كمبيوترات أمثلو بإلكترونيكس يسرحو كم بعربات كال نجاراتن أو أنقطيمو مسهم تراراديو نعنا حدا مرسي ويكا حدا مسرح يسرح لنا مالتي أبزو لما جزي AI أزيو كاب جزي ناب جزي نام عبلة سرحنا تها أزيو أبزح نجارات بوتان دحزن عند حجزن يخيد على مالتي ኣብዚ ግዜ እዚ ብኤኣይ ተሓጊዝና ዝተፈላለዩ ቋንቋ ክንመሃር ንኽእል ዘለናይ ፅሑፋት ጀነሬት ክንገብር ንኽእል ከምኡ እውን ዝተፈላለዩ ሙዚቃ ስእልታት ቪድዮታት ብቐሊሉ ክንሰርሕ ንኽእል ከምኡ እውን ናይ ዝተፈላለየ ኮርሳት ወይ ከዓ ሞያ ብቐሊሉ እውን ካብ ኤኣይ ሓሳባት ወይ ከዓ ኢንፎርሜሽን ብቐሊሉ ክንረክብ ንኽእል ማለት እዩ ብሓፈሽኡ ኤኣይ ኣብዚ ሎሚ ግዜ ኣብ ዝተፈላለየ ዓውድታት ኣዝዩ ኣገዳስን ጠቓምን እንዳኾነ እዩ ዝመፅእ ዘሎ إذا AI مبزحتيو بإنجليزي شرح نيرو أبدو لو مجزيين بتجرنيا وكا تجرنيا سمع جنريت قبل ترجم عينت AI دام زي خيدالو بحفشاكين نيل ما عند فيديو حجلكم تزلو وطمع قدستي نعنا تعمنا بقولي له الرقم وكا بناتسا الرقم نخل عينت AI يمكنه كمون كمجرنا كم تكملون كرينا نعو بلوك ميك سمو داتا سيسنحب اوكي حجي مجمريا نريو اب وسامنا زركب AI كون ولا اب انستغرام ወይ ከዓ መሰንጀር ክረኽቦ ንኽእልና እዚ AI እዚ ንዞም ኣፕሊኬሽን ተሓዊሱ ዝመፅእ ስለዚ ብቐሊሉ ክረኽቦ ንኽእልና ሕጂ ንኣብነት ኣነ ዋትስኣፕ ናተይ ከፍተ ኣብ ዴስክቶፕ ወይ ከዓ ኣብ ላፕቶፕ ከፍተ ኣለኹ ዘሰይ እውን ኣብ ቴሌፎን እውን ክንከፍቶ ንኽእልና ፀገም የብሉን እንትሪእዎ ዘለኹም እዚ ቴሌፎን ይጥቀም ዘለኹ ዋትስኣፕ ናቱ كم زلوا يمثلنا وسابناتنا مالتي سلازي تساقم دلو يكونن أب كله كرهون نخلنا حجي بقفح متان كرأينا أب لابتوب غيره خليكمي سونجين ولا أب تليفونون كنت كملت خليهم تساقم يبلون إذا ملكت زيا ناي ميتا AI سلازي نزيا دبل كليك نتوقع ويا حانت جزين توقع كم زلوا يمثلنا مالتي يقول لهم زي حجي ميتا AI እዩ ወይ ከዓ ቢዝነስ ኣሲስታንት እውን ኢሎም መፀኩም ክእል ንኣብነት ሄሎ ድሕሪ ኢለዮ ከም ትሪእዎ ዘለኹም ቀጣይ ዝምልሰለ ሄሎ it is nice to meet you is there something I can help you with or would you like to chat ይብለና ኣሎ ስለዚ ዝኾነ ሓገዝ ተደልያ ሓገዘካ ክእል ከምኡ እውን ክንፀሓፍ ንኽእል ኢና ቻት ክንገብር ንኽእል ኢና ይብለና ኣሎ ስለዚ ዝኾነ ነገር ካብዚ ኢንፎርሜሽን ክንወስድ ካብዚ ኢንፎርሜሽን ስለዚ ኣብዚ ክንመሃር ንኽእል ኢንፎርሜሽን ዝኾነ ክንወስድ ንኽእል ከምኡውን ዝኾነ ኣድቫይስ እውን ምኽሪ ካብዚ ክንወስድ ንኽእልና ማለት እዩ እንግሊሽ ክመሃር እንድሕር ደልየ ኣብዚ ክፀሓፍ ይኽእል ኣነ ፅሕፈሉ ስም ምልሰለይ ኣነ ፅሕፈሉ ስም ምልሰለይ ከምዚ ጌርና ቴክስት ኮንቨርሴሽን ክንገብር ንኽእል ኢና ከምኡውን ዝኾነ ሕቶ እውን ክሓቱ ይኽእል እየ ማለት እዩ ሕጂ ዝኾነ ሕቶ ክሓቱ እየ What is past tense? What is past tense? إذا مش المعركة جبريل حجي كم تسوي لهم رأيوا أجيو نصر غيرو كم أون بس example ناتو غيرو past tense قليس اللي على ويكا أردي إن الله مالتي حجي أبدا الله The past tense is a verb form that describes actions, events or states that occurs. قالوا أبزي ملو مجلسي تحفلالو the same example يبلا مالتي تقول لهم زي تعمل جمرة present tense تحفلالو تحاليتها past tense مالتي لازم تقولوا فلوليو بنصو
ገሊጽ ላይ አለው ማለት እዩ ከም ዝገርና በቀሊሉ ገለ ቶፒክ ክንመሃሮ ዘለና ወይ ክፈልጦ ዘለና ሓቲና በቀሊሉ መልሲ ክንረክብ ንኽእል ኢና ማለት እዩ ከምኡውን ዝኾነ ሰንተንስ ስራሓልና ክንብሎ ንኽእል ኢና ንኣብነት Can you make me a short sentence in the past tense form ሕጂ ከም ትሪእዎ ዘለኹም Can you make me a short sentence in the past tense form ኢለ ሕቶ ሓቲት ኣለኹ ሓደ ሰንተንስ ብፓስት ተንስ ክሰርሓለ ማለት እዩ ከም ትሪእዎ ዘለኹም Here is a short sentence in the past tense ኢሉ She ate breakfast at 8 a.m. ሕጂ እታ ኢት ነበረት ናብ ፓስት ተንስ ኤት ከይርዋ ኣሎ ማለት እዩ ሓደ ብፓስት ተንስ ወይ ከዓ ብሕሉፍ ሰንተንስ ሰሪሕለ ኣሎ ማለት እዩ ስለዚ ኣብዚ ብቐሊሉ ናትና እንግሊሽ ነዚ ፕራክቲስ ጌርና ክንመሓሾ ንኽእል ኢና ማለት እዩ at the same time እውን እዚ ዝኾነ አይዲያ ወይ ሓሳባት ክበና ይኽእል እዩ ከምኡውን ዝኾነ ስፔሊንግ ኤረር እንድሕር ኣልዩ ኣብ ሰንተንስ ኮሬክት ክገብሮ ንኽእል እዩ ንኣብነት correct this sentence ኢለ ሓንቲ ኩበየ correct this sentence ኢለ ሓንቲ ጌጋ ዝኾነት grammar sentence ኩበየ ሕጂ ከምዚ ኢለ ፅሒፈሉ are okay you ኢለ ጌጋ ዝኾነ ግራመር ፅሒፈሉ ኮሬክት ግበረለይ ኢለ ኣለኹ ከም ትሪእዎ ዘለኹም are you okay ኢሉ ፅሒፉ ኣሎ ማለት ነው እዚኣ ስለዚ ዝኾነ ሰንተንስ ኮሬክት ንገብሮ እንድሕር ደሊና ወይ ከዓ ግራመር ክነተዓራር እንድሕር ደሊና ከምዚ ጌርና እውን እቲ ጌጋ ናትና ክነመሓሽ ወይ ከዓ ክንመሃር ንኽእል ኢና ማለት እዩ ኦኬ ካልእ እውን ኣብዚ ስእሊ ጀነሬት ክትገብረልና ትኽእል እያ እዛ AI እዚኣ እዚ እንታይ ማለት ካብ ቴክስት ናብ ስእሊ ጀነሬት ክትገብረልና ትኽእል እያ ንኣብነት ሓንቲ ስእሊ ክሓታ ስራሕለ ኢለ መጀመርያ ሄሎ ክብላ ምስ ክፅሕፈላ ፀንሐ ከይተሓዋውሰ ምጣን ኦኬ ቀፂለ እንታይ ክብላ ፕሊዝ create an image of a beautiful Eritrean model standing on the stage إلى question mark كيرا ودحري كم تجرات image ويتسيدي كم تجرات generate تجبر لي تجمبر كم تواز لهم كم زعينت سلمت أتلي الله قربت مثلا إرتراوي تمثلي عبزقين full information كنوالنا قرب كينو حانيلة أنا مول information هم تأخذ لنبر تصور خمزي حبرة خمزي عين خمزي كلانا خمزي لنا كله define تغيرنا لا بقبو كتم تحنا تخليها مالتي اوكي لذي كم تغيرنا زلنا ايمجون كم اون لوجو بوسترات قال استفعل عليه جنريت كتقبر لنا تخليها زي AI زيا ابو واتساب تركب مالتي كم تغيرنا كنتكمالا نخلينا بدحري نابتا خليتين ابزي ابلت زبلتن كم اون تغرنيا ترانسليت كتقبر لنا تخل AI نهنكيت نزي خاطر سؤال اوكي حجي زي AI زخا اب كروم يزركب اب كروم كنعطو نخلينا زي سيم اب تليفونان اب لابتوبنان كنتكمالو نخلينا اب كروم نعطو اب كروم عطي ابزي جوجل AI ستوديو تصفيه شنو لهم انا سلت كملا مسيات لي يلا انتر يبلا the same time when اب لابتوبنا سوري اب تليفونها the same اب كروم عطينا كنترول لهم تليفون يتقم لهم جوجل AI ستوديو إلنا نصحف كم دي مالتي اوكي نبلا إذا نيو خفتها مالتي عندما يتزلا سلازي كم زي لما تسألي مالتي واللهم زي اب تليفون يو the same time when اب
لابتوبنا ወይ ካብ ኮምፒውተርካ ከምኡ ጌርና ንኸፍታ እዛ ቀዳሚት ንኸፍታ እዚ ኸ ከምዚ ኢሉ መፀለይ ማለት እዩ ኣለኹም ናይ ቴሌፎንን ናይ ላፕቶፕን ሓደ ዓይነት እዩ ጃስት ሳይዝ ጥራይ ዝፈላለ ስለዚ ፅቡቅ ጌሩ ክረአየና ምእታን ኣብ ላፕቶፕ ጌረ ክሪአኩም እየ ኣብ ቴሌፎንካ ዘሰይም ከምኡ ጌርኩም ትጥቀምሉ ማለት እዩ ኦኬ ስለዚ እታ ጉግል ኤአይ ምስ ከፈትናያ ልክዕ ከምዚኣ ትመፀልና ማለት እቲ ኢንተርፌስ ናታ ነዚ ዝመስል ኣብዚ ትሪእዎ ኣለኹም ኣብዚ ናቲ ዘለናያ ንፅሕ ማለት እዩ እዛ ኤአይ እዚኣ ኣዝያ ኣገዳሲት እያ ምክንያቱ ትግርኛ ብቐሊሉ ትፅሕፈልና ከምኡውን ዝኾነ ብእንግሊዝ ዝተፃሓፈ ናብ ትግርኛ ትርጉመልና ትኽእል እያ ስለዚ ኣዝያ ሓጋዚት ኤአይ እያ ከመይ ጌርና ክንጥቀመላ ንሪኢና ማለት እዩ ኣብዚ ትሪእዎ ኣለኹም ሕጂ ብትግርኛ ክፅሕፈላ እየ ሰላም ክብላ እየ ሶሪ ናብ ግእዝ ቅይሮ ናተይ ኦኬ ሕጂ ኣብዚ ብትግርኛ ሓደ ኣድቫይስ ወይ ከዓ ምክሪ ክሓተ ንቪድዮ ኤዲቲንግ እንታይ ዓይነት ላፕቶፕ ተድልየኒ ኢላ ክፅሕፈላ ሕጂ እንታይ ኢላ ሓቲተያ ኣለኹ ንቪድዮ ኤዲቲንግ እንታይ ዓይነት ላፕቶፕ ተድልየኒ ኢለ ነዛ ኤአይ ብትግርኛ ሓቲተያ ኣለኹ ከም ትሪእዎ ኣለኹም መሊሳትለያ ኣላ ኣብዚ እንታይ ትብለና ንቪድዮ ኤዲቲንግ እንተደሊኻ ላፕቶፕ ክትመርፅ ከለኻ እዞም ዝስዕቡ ነገራት ከም መምርሒ ክሕግዙኻ ይኽእሉ እዮም ኢላ ሂባትንላ ኦኬ መጀመርያ ኣገደስቲ ዝኾኑ ባእታታት ትብለንላ ፕሮሰሰር ሓያል ፕሮሰሰር ኣዝዩ ኣድላይ እዩ ትብለንላ ኣይተል ኮር i7 ወይ ኮር i9 ንቪድዮ ኤዲቲንግ ስለ ዝበልክዋ ልክዕ ብትኽክል ትመልሲ ሂባትንላ ማለት እዩ ኮር i7 ወይ ከዓ ኮር i9 ክኸውን ኣለዋ እተን ፀበቓ ማለት እዩ ቀፂላኻ ራም ግራፊክስ ትመኽዘን ዝብለናላ እቲ ስቶሬጅ ማለት ዲስፕሌይ ባትሪ ፖርት ኩሉ እዚ ኢንፎርሜሽን እዚ እንታይ ዓይነት ክትከውን ከም ዘለዋ ስለዚ ነዚ ብምሉእ ኣንቢብና ንሕና ሓደ ኢንፎርሜሽን ወይ ከዓ ሓደ ምኽሪ ብቐሊሉ ክንረክብ ንኽእል ማለት እዩ ከዘይ ኮይኑ ናብዚ ካልእ ኢንፎርሜሽን ወይ ከዓ ካልእ ሓበሬታ ወስኸኒ ክትብላ ትኽእል ኢኻ ዘሴም ታይም እውን ብእንግሊሽ ነበረ ናብ ትግርኛ ከምኡውን ብትግርኛ ነበረ እውን ናብ እንግሊሽ ክትቀይረልና ትኽእል እያ ስለዚ ከምዚ ጌርና ብቐሊሉ ብትግርኛ ብቋንቋና ኢንፎርሜሽን ወይ ከዓ ሓበሬታ ከምኡውን ትምህርቲ ክንመሃር ንኽእል ኢና ማለት እዩ ካልእ እውን ብግቡእ እንድሕር ኣጠቓቕማ ንኤአይ እንድሕር ፈሊጥናዮ ኣብዚ ዝተፈላለየ ግጥምታት ወይ ዝኾነ ሓሳባት ኣብዚ ብቐሊሉ ክንሰርሕ ንኽእል ኢና ጃስት ምሳ ኮሚኒኬት ክንገብር ኣለና ማለት እዩ ሓደ ፅፉፍን ርዱእን ዝኾነ ሓሳብ ትደልዩናዮ ዘለና ብግቡእ ጀነሬት ክትገብረልና ምእታን እቲ ፀሓፋናትና እንድሕር ፅቡቅ ፅሒፍናዮ ዝተፈላለዩ ነገራት ፅሕፈላን ክሰርሐላን ትኽእል እያ ማለት እዩ ካልእ ፅቡቅ ናይዛ ኤአይ እዚኣ ተዳዋዊልና እውን ብኮል ምስኣ ክንዘራረብ ንኽእል ኢና ማለት እዩ ስለዚ እዚ ኸ እንታይ ሕግዘና ብፍላይ እንግሊሽ ክንመሃር እንድሕር ደሊና ዳይሬክትሊ ተዳዋዊልና ናትና እንግሊሽ ከነማዓብሎ ንኽእል ኢና ማለት እዩ ፅቡቅ ነገርካ እንድሕር ተጋጊኻ ብቐሊሉ ክእርመካን ወይ ከዓ ክርድኣካን ስለ ዝኽእል ኮንፊደንስ ጌርካ ከይሓፈርካ ክትዛረብ ትኽእል ኢኻ ስለዚ ከም እንድሕር ጌርካ ኸ እንግሊሽ ናትካ ብሓፂር ግዜ ከተመሓይሾ ትኽእል ኢኻ ንኣብነት ነዚ ክንገብር እንድሕር ደሊና ኣብዛ እትሪእዋ ዘለኹም ስትሪም ሪል ታይም ትብለላ ሓንቲ ግዜ እንትዎ ዘሴም ኣብ ቴሌፎን እውን ከምኡ እዩ ስለዚ ኣብዚ ብቪድዮ ተዳዊና ክነዕልል ንኽእል ብቮይስ ዘሴም እውን ሸር ዩር ስክሪን ይብለና ኣሎ ሕጂ ኣነ ብቮይስ ጥራይ ክዕለ እንተደሊኹም ከዓ ተዳዊልኩም ክትዕሉ ትኽእሉ ኢኹም ፀገም የብሉን Hello. How can I help you today? Thank you for helping. How are you? I'm doing well, thank you for asking. How can I assist you today? Yeah, I want to buy a laptop for editing. What do you recommend for me? Okay, I can help you with that. What is your budget for the laptop? Yeah, I have about $1,000.
Okay, with a budget of $1,000, are you looking for a laptop primarily for video editing or photo editing? Or Yeah, both? yeah, really, for video editing. Okay, for video editing with a budget of $1,000, you'll want a laptop with a good processor, ample RAM, and a dedicated graphics card. Would you prefer a larger screen size, or is portability a higher priority? Yeah, I prefer large size. Okay, a large screen size is preferred. Would you also prefer a particular operating system, such as Windows or Mac OS? Yeah, I prefer window. Okay, Windows is your preferred operating system. With that information, I can look into some specific recommendations for you. Okay? Okay, I'll start looking into some specific Windows laptop recommendations with a large screen size that are good for video editing and within your $1,000 budget. It will take me a moment. Okay, I'm waiting to you. Okay, based on your needs, I recommend looking at laptops with at least an Intel Core i5 or AMD Ryzen 5 processor, 16 gigabytes of RAM, and a dedicated NVIDIA GeForce GTX or RTX graphics card. I can't give you a specific model, but this is what to look for. Does that sound like a good start for your search? Yeah, that is full information. I appreciate your assistance. Thank you. You're very welcome. I'm glad I could assist you. If you have any further questions down the road, don't hesitate to ask. Okay, goodbye. Bye. مش ودانا كم ابلكيشن اب تليفوننا هنوردا مس ندلخا ابدا تيوا زلهم ثلاثه نطبي ابدا ثلاثه نطبي زين ابدا حنت كزي كليك نقبر دحريو ابدا تريوا لهم اد تو هوم سكرين تبللا حنت كزي كليك نقبر كم زي مثلا مالتيو ስለዚህ ኢንስቶል ነብላ ابدا እንደገና ኢንስቶል ነብላ ከንገራ ወርደልና تجمر مالتي ናይ ለማዓንቲ ቪድዮ ኣብዚ ወዲእ ኣለኹ ዝኾነ ሕቶ ወይ ሪኢቶም ዝህልወኩም ኣብ ቦታ ኮመንት ጻሕፉና እንድሕር ፈቲኹም ነዛ ቪድዮ ላይክ ግበሩ ክሳብ ቀጻሊ ቪድዮ ንመጽኩም ብሰላም ይስሕና ሰሰናዩ